ሃይ ስኩል ተኸታታሊ ዛንታ፣ ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጃየትሩዝ ኢንተርቴይንመንት እዩ። ኣብ ዝሓለፈ ቀዳም መበል ሳልሳይ ክፋል ዛንታ ሃይ ስኩል ተኸታቲልና ምንባርና ዝዝከር ኮይኑ፣ ንሎሚ ድማ መበል ራብዓይ ክፋል ሒዘ ኣብ ሰዓተይ ደበኽ ኢለኩም ኣለኹ። ዝኸበርኩም ሰማዕቲ፣ ንምዝኽኻር ግን ካብ ዝሓለፈ ውሑድ ከስምዓኩም እየ። ማዕረግ ካብ ገዛ ወጺኡ ምስ ኮኾብ ክራኸብ እሞ ምስኣ ክሓድር ንሄርሞን ንሕልሚ እውን ፍቓደኛ ዘይከውን ካልእ ጸሊም ዛንታ እዩ ነይሩ። ማዕርገይ፣ እንታይ ደኣ ስቕ ኢልካ? ኣይተሓጎስካን ዲኻ? ብስምምዕ ክልቴና ዝገበርናዮ እኮ። ኣይመለሰላን። ልክዕ ሸይጣን ኮይና እያ ትረኣዮ ነይራ። ካብ ዓራት ቀስ ኢሉ ተሲኡ ኣብራኹ ረድረድ እንዳበሎ ብሓይሊ ናብ ሻወር ሰጎመ። ባባ፣ ሎሚ ምስ ሓንቲ ጓል እንድያ ቆጸራ ዘለትኒ። ጽቡቕ፣ እስከ ዕልለና፣ ከመይ ከመይ እሞ ሓሳብ ካንበካ። እንዴ፣ ሓዳሽ ዝተላለኽዋ እያ፣ ጓል ቤት ትምህርቲ እያ። ኣለካ ምሽ፣ ንዓይሲ ከምዚ ምልእ ኢላትለይ። መልክዕ ጠባያ ኣይጸላእኽዎን። ብሕጂ ኸኣ ድሓን ንሪኣ። ይኣኽለኒ ምጥባር ማዕርገይ። ኣነ ስለ ዘይወልድ ዲኻ ተስፋ ቆሪጽካ? ውላድ እኮ ኣምላኽ እዩ ዝህበና ማዕርገይ። ሓቂ ኣይኮንኩን እንዴ? ፍቕሪ እኳ ዘይርከብ እምበር ውላድ እኮ ይርከብ እዩ። ዋላ 50 ዓመት ጸኒሕና እኮ ክንወልድ ንኽእል ኢና። በጃኻ፣ በጃኻ ፍቕሪ ንኽሰር። ፍናን ሓወይ፣ በጃኻ ድገመኒ። እዚ ጸፋዕኻኒ ብሓይልኻ ዘይኮነስ ብሓይሊ ኣምላኽ እዩ። ሓጢኣተይ ከናግፍ ጽፍዓኒ፣ ወስኸኒ። ፍናን ሕርቃኑ ምቁጽጻር ስኢኑ ሞባይል ካብ ጅብኡ ኣውጺኡ ናብ ሄርሞን ክድውል ቁጽራ ምድላይ ኣተወ። ኣብዚና በጺሕና ነይርና። ዝቕጽል መበል ራብዓይ ክፋል ከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ማዕርግ ሓወይ፣ ኣይትሓዘለይ በጃኻ፣ ይቕረ ግበረለይ። ደፊረካ ምሽ? እንታይ ከም ዝገበርኩ ኣይተረዳእንን። ፍናን ከም ዝተጋገየ ተረዲእዎ ናብ ሄርሞን ክድውሎ ዝሓሰበ ኣቋሪጹ ንማዕረግ ሕድገት ክገብረሉ ተንበርኪኹ ለመኖ። ማዕረግ ግን ዋላ ከም ዝተደፍረ እንዳተረድኦ ከድፍሮ ዝኽእል ጌጋ ከም ዝተጋገየ ስለ ዝኣምን ግን ንፍናን ኣይሓዘሉን። ድሓን ጸገም የለን። ንስኻ ዘይኮንካ ግብረይ ኣድፊርኒ። ኣታ ማዕርግ ሓወይ፣ ንምንታይ ካብ ብሉጽ ናብ ዕምጽጽ ትቕየር ኣለኻ? እንታይ ኢኻ ትኸውን ዘለኻ? በጃኻ ተበራበር። ኩሉ ነገርካ ይቕየር ኣሎ። ኣይ ከም ዝፈልጠካን። ስለምንታይ ማዕርግ? ስለምንታይ ዶ በልካ? ስለምንታይ ምዃኑ እሞ ዋላ ንዓይ ዘይተረዳእኒ ደሎ። እመነኒ፣ ኣነ እንታይ ይኸውን ኣለኹ ኣይርዳእንን እዩ ዘሎ። እሞ ንዓኒ ሕጂ ምሳይ። ድሓን፣ ንዓይ በጃኻ ኣብዚ ግደፈኒ። ኣነ ሕጂ ካብዚ ክወጽእ የብለይን። በቃ ኣብዚ ክኸውን ኣለኒ። ማዕርግ፣ ሕጂ እውን ተበራበር። እዛ ምስኪን ፍጥረት ኣይትበድላ። ማዕርግ ኩነላ። ንሳ ማዕርግ ጥራይ እያ ትፈልጥ። በቃ ማዕርግ ኩነላ። ዋ፣ እንታይ ኢኻ ተርእየና ዘለኻ? ፍናን ሓወይ፣ ክኾነለይ እኮ። ሕጂ ግን በይነይ ግደፈኒ ኢለካ። በጃኻ በይነይ ግደፈኒ። ኣይገድፈካን እየ። ወይ ኣብዚኣ ምሳኻ ክውዕል ክሓድር እየ፣ ወይ ከኣ ብሓንሳብ ገዛ ክንከይድ ኣለና። ማዕርግ ፍናን ከም ዘይገድፎ ተረዲኡ፣ ተሲኡ ተተሓሒዞም ናብ እንዳ ፍናን ገዛ ከዱ። ሄርሞን ካብ ትምህርታ ተፈዲሳ መማህርታን መሓዛኣን ዝኾነት ሰላም ዝተባህለት ጓል ኩሉ ጸገማ ምስ ኣዕለለታ፣ ሓደ ኤርትራዊ ዶክተር ስለ ዘሎ ከራኽበኪ ኢላ ሙሉእ ኣድራሽኡ ሂባታ። ቅድሚ ናብ ገዛ ምእታዋ ድማ ናብ ዶክተር ኣላጊሳ ክትረኽቦ ስለ ዝደለየት ኣብ ኣፍ ደገ ቤት ትምህርቲ ኮይና ናብታ ዝተዋህበታ ቁጽሪ ቴሌፎን ደዊላ ቆጸራ ሓዘት። ሄርሞንን ዶክተርን ተራኺቦም ሰላምታ ተዋሂቦም ብሓንሳብ ኣብ ሓንቲ ጣውላ ኮይኖም ዕላል ጀመሩ። ሰላም እያ ቴሌፎንካ ሂባትኒ። ክሕግዘኪ ይኽእል እዩ ስለ ዝበለትኒ እየ ደዊለልካ። ኦኬ፣ ጽቡቕ፣ ጸገም የለን። ዝኽእሎ ጥራይ ይኹን እምበር ክሕግዘኪ ድሕር ኣይብልን። ኣይተላለናን፣ ኣነ ዶክተር ሻሚ ዝበሃል። ጽቡቕ፣ ኣነ ድማ ሄርሞን እየ ሽመይ። ሕጂ እንታይ ክብለካ ደልየ መሲልካ? በዓልቲ ሓዳር እየ፣ ግን ውላድ የብለይን። እንታይ መሲልካ፣ ምስ ሰብኣይ ነዊሕ ስለ ዘይወለድና ጸገምና ክፈልጥ ኢለ፣ ጸገመይ ክፈልጥ ደልየ ናባኻ መጽየ። እንታይ ከም ዝገብር ሓንቲ ዝፈልጦ ነገር የብለይን። ስለዚ ምኽሪ ክትበኒ ደልየ። ዘረባኣ ክቕጽል ንብዓታ ከይተረድኣ ኮረር ኢሉ። ዘንብዓ ምኽንያት ንጹር ኣይፈለጠቶን። ምናልባት እቲ ጸገም ዘይመውለዲኦም ከም ናታ ጸገም ስለ ዝወሰደቶ ከይተረድኣ ሓይሊ ቃንዛ ውሽጣዊ ንብዓት ወሊዱ ንየዒንታ ጠልቂዎ። ዶክተር ሻም መልክዕ ሄርሞን ጥምት ኣቢሉ ርእዩ ንብዓታ ካብ የዒንታ ክወጹ ምስ ተዓዘበ ካብ ጅቡ ሶፍት ኣውጺኡ ኣቐበላ። ሄርሞን ንብዓታ ደሪዛ ንዶክተር ሻም ጥምት ኣቢላቶ። እዚ ኩሉ እንዳተዛረበት ንሱ እግሩ ኣብ ብርኩ ሰቒሉ ተዛንዩ ዝሰምዓ ነይሩ። ብንብዓታ እውን ቁሩብ ስኽኽ ኣይበለን። ብውሽጣ ሕርቃን ተሰሚዕዋ። ትዕቢት ናይ ዶክተር ሻም እውን ቅጭ ኣምጺላ። ዘረባኣ ክተቋርጽ ግን ኣይደለየትን። ጀሚራትሉ እያ። ክትውድእ እውን ነይርዋ። ሕጂ ንስኻ ክትሕግዘኒ ደልየ ዘለኹ ብኸመይ እየ ጸገምና ክፈልጥ ዘለኒ? ምናልባት እቲ ጸገም ናተይ እንተኾይኑኸ እንታይ ክገብር ኣለኒ? በጃኻ ከምዚ እየ ክትመኽረኒ ደልየ። ኣብ ጥቓኹም ዝኾነ ሕክምና የለን ድዩ? ማለት ኣብዚ ዓዲ ናይ ሕክምና ጸገም ክትብልኒ ትኽእልን ኢኺ። ናይ ግድን ናይ በይንኺ ሓኪም ኣለኪ። ኣለኒ፣ ግን ኣነ ቋንቋ ኣይክእልን እየ። ጸገመይ ነቲ ቋንቋይ ዝርዳእ ወዲ ዓደይ ጥራይ እየ ክነግሮ ዝደሊ። በጃኻ ሓግዘኒ፣ ከቢድካኒ ኣለኻ። ኖ፣ ኖ፣ ኖ። ክኸብደኩም ኣይክእልን እየ። ክኸብደኪ እውን ኣይደልን እየ። ዌል፣ ክሓተኪ ስለ ዘለኒ እየ ክሓተኪ ጸኒሐ። ስለምንታይ ኢኺ ቸክ ክትገብሪ ደሊኺ? ኣነ ዶ? ጽቡቕ፣ ስለምንታይ ቸክ ክገብር ደልየ መሲልካ? እዚ ምሳኻ ዘዕልሎ ዘለኹ ግን ንዝኾነ ሰብ ክትነግረለይ ኣይደልን እየ። በጃኻ ኣይትንገረለይ፣ ሓራይ? ኣይትነግረለይን ኢኻ ምሽ? ዘንግር የብለይን። ንምንታይ እሞ ክነግር? የቕንየለይ ዶክተር። ሰብኣየይ ውላድ ተዘይወሊደ ምሳይ ክቕጽል ኣይክእልን እዩ። ንሱ ከምኡ ኣይበለንን፣ ግን ንዓይ ከምኡ ይስምዓኒ ኣሎ። ጠባዩ ገለ መዓልታዊ ይቕየር፣ ፍቕሩ ኸኣ ጎዲሉ። እዋ፣ ስለምንታይ? ንዓኺ ዘይኮነ ዘፍቅር። እንድዒ፣ ንሱ ውላድ ክፈቱ መዓት እዩ። ንስኺ ከይትፈትውን ኢኺ? ይፈቱ እምበር፣ ግን ኣነ ንፍቕሪ እየ ዝኣምን። ፍቕሪ እንተሃልዩ ውላድ ኣምላኽ ዝውስኖ ምዃኑ እየ ዝኣምን። ሰብ ዓቕሚ ከም ዘይብሉ እየ ዝፈልጥ። ሰብ ዓቕሚ ዘይብሉ እንተኾይኑ ደኣ፣ ተኾንኪ ናብ ሰብ ሓገዝ ትሓቲ ኣለኺ፣ ኣምላኽ ዘይተጸበኺ። ኣታ ዶክተር፣ እሞ እንታይ ደኣ ክገብር? እንተዘይወሊደ ኸኣ ማዕርገይ ይገድፈኒ እንድዩ። ክስታየ እኮ ኮይነ፣ ርስሒ ተኣማንነት የብለይን። ኣብ ህይወት ብዘይ ማዕርግ ዝነብር ኣይመስለንን እዩ። ዶክተር ሻም እታ ማዕርግ ትብል ስም ምስ ሰምዓ፣ እግሩ ካብቲ ሰቒልዎ ዝጸንሐ ብርኩ ኣውሪዱ፣ ገጹ ናብ ሄርሞን ኣቕረቦ። ሶሪ፣ ንስኺ ሄርሞን ሽምኪ፣ ሰብኣይኪ ኸኣ ማዕርግ? እወ፣ ትፈልጦ ዲኻ? ኖ፣ ኣይፈልጦን እየ። ኣጆኺ፣ ኣነ ዓቕመይ ክሕግዘኪ እየ። ዶክተር ሻም ክሕግዛ ምዃኑ ተስፋ ሃባ። ንኽልቲኦም ጽቡቕ ገይሩ እዩ ዝፈልጦም። ኣብተን ምስ ኮኾብ ዝዘረለን ናይ ፍቕሪ ግዜ ጽቡቕ ገይሩ ተላልይዎም እዩ። ምስ ማዕርግ እውን ብዙሕ ጸገም ኣሕሊፎም እዮም። ማዕርግ ምስ ሰምዐ ዝሰንበዶ ምኽንያት ድማ ነይርዎ እዩ። ማዕርግ ብውሽጡ ዝሕንሕነሉ ሰብ እዩ። ሳራ ይብደል ኣለኹ ምስ በለቶ ኣብ ጎና ደው ኢሉ እዩ። ምስ ዶክተር ሻም እውን ብዙሕ ጸገም ኣሕሊፎም እዮም። ክሳብ ባእሲ በጺሖም ተሃራሪሞም ተፈኻኺሮም እዮም። ዶክተር ሻም ንሄርሞን ኣይፈልጣን እዩ። ብዛዕባ ዶክተር ሻም ትፈልጦ የብላን። ብገራያ ሓገዝ ደልያ ከይዳቶ። ንሱ ግን ኣብታ ሰዓት ብኸመይ ይሕግዛ ዘይኮነስ ነቲ ዘጋጠሞ ኣጋጣሚ ብኸመይ ናብ ረብሑ ቀይሩ ኣብ ማዕርግ ሕነ ይፈዲ እዩ ዝሓስብ ነይሩ። ማዕርግ ዶክተር ሻም ንሳራ ምስ በደላ፣ እዚ ትርእይዎ ዘለኹም ሰብ ንሓፍትና ዝበደለ ኢሉ ፖስት ዝገበረ ሰብ እዩ። ምስ ሄርሞን ቆጸራ ሒዞም ተፈላለዩ። ዶክተር ሻም ኣብ መኪንኡ ንገዝኡ እንዳኸደ እንከሎ ገጹ ኣብርህ ኣበሎ። እቲ ዝፍክረሉ ዝነበረ ማዕርግ ብሰበይቱ ብእግሩን ኢዱን መጺዎ ሓጎሱ ኣብ ገጹ ተራእየ። ፍናንን ማዕርግን ተተሓሒዞም ገዛ ፍናን በጽሑ። ንቢቢ ፍናን ደዊሉ ኣብ ገዛ ጽንሓና ስለ ዝበሎ ኣብ ኣፍ ደገ ተራኸቡ። ፍናንን ማዕርግን ተሓዋቒፎም ካብ ባቡር ወሪዶም ክመጹ ዝረኣየ ቢቢ ናፊቕዎም ስለ ዝነበረ ፍሽኽታ ሰንዩ ተጸበዮም። ክልቲኦም ናብኡ እንዳቐረቡ ክመጽእ እንከለዉ ንድሕሪት ብዝኽሪ ተመልሰ። ንስግረ ዶብ ሒዝዎም ክወጽእ ኣብ ገዛ እንዳ ቤተ ወልደ ኮፍ ኢሎም ክጸንሕዎ ክልተ ንኣሽቱ ግን ከኣ ምጭዋት ቆልዑ ከለዉ ተረኣይዎ። ማዕርግን ፍናንን እውን ናፊቖሞ ስለ ዝቐነዩ ተሓቋቒፎም ጸኒሖም ተፈናንዮም ጉያ ወሲኾም ኣብ ሕቑፉ ኣተዉ። ጉያ ወሲኾም ተሓቋቒፎም ተሰዓዓሙ። ንውሽጢ ገዛ እውን ኣተዉ። ኣድሓኖም ቴሌቪዥን ክርኢ ጸኒሑ ማዕጾ ከፊቱ ብብሩህ ገጹ ተቐበሎም። ኣብ ሳሎን ኮፍ በሉ። ፍናን መግቢ ከዳሉ ናብ ክሽነ ኣተወ። ቢቢ ንማዕርግ ደጋጊሙ ገጹ ረኣዮ። እቲ ዝፈልጦ ማዕርግ ግን ኣይነበረን። ኤይ ማዕርግ፣ ደስ ኣይበልካንን፣ ደሓን ዲኻ? ኖ፣ ደሓን እየ። ቁሩብ ተጸሊእኒ ኣሎ። ሓቂ ንገረኒ፣ ሄርሞን ደዊላትለይ ነይራ። ሎሚ ክመጻ ምዃነይ ቃል ኣትየላ ገዛ የለኹን ኢላ ነጊራትኒ። እንታይ ኢኹም ኮንኩም ዘለኹም? ዋላ ሓንቲ ኣይኮናን ቢቢ። ኦኬ፣ ጽቡቕ። ጸገም እንተዘይሃልዩ ደኣ እንታይ ሽግር ኣለዎ? ጽቡቕኩም ንደሊ። ከመይ ኣለኹም? እንታይ ደኣ ጠፊእኹም? ኣድሓኖም ኣብ መደቀሲ ጸኒሑ ሓንቲ ጥርሙዝ ዋይን ሒዙ መጸ። ከመይ ኣለኻ ኣድሓኖም? ጥዕና ደሓን ዶ ትኸውን ኣለኻ? ቢቢ እዩ ነድሓኖም መሊስሉ። ማዕርግ ግን ኣይተዛረበን። ኤፐ፣ ሎሚ ይሓይሽ። ቲቢ ትፈልጣ እንዲኻ፣ ቀልጢፋ ኣይትጸርን እያ። እዚ ማጨሎት ከኣ ሓጊዝኒ። ኣምላኽ ይመስገን፣ ሕጂ ጽቡቕ ኣለኹ። ኣምላኽ እንታይ ይሰኣኖ? ጽምዋ ገለኸ ትኽእሎ ዶ ኣለኻ? እወ፣ ኣቦ፣ ኣበይ ከ ክንኣቱ? ምስዛ ዩቲብ እያ ምውዓልና። ብኻ ዘይጸናሕኩ ትብለሉ ሕማቕ ግዜ ረኪብና። ቀቅድሚኹም ሓንቲ ቪድዮ እንድየ ክርኢ ጸኒሐ። ዘይምርኣይ ምሓሸኒ። ኣብዚ ዓዲ ክልተ ቆልዑ ተሓኒቖም ሞይቶም ዝብል ዜና ምስ ሰማዕኩ ነብሰይ ጸልኤ። በቃ፣ ሞይቶም ሞይቶም ካልእ ዜና ዘይትሰምዓሉ ግዜ በጺሕና። ሰኣን ሽግርና ምእላይ እባ ንሽግርና ንለምዶ ኣለና። ንዘይንቡር ከም ንቡር ንለምድ ህዝቢ እንዳኾንና ንኸይድ ኣለና። ንስኺ ትሕሺ፣ ሓደ ወድኺ ሞይቱ፣ ዘይትኹስቶ እኮ ኣርባዕተ ደቃ ሞይቶም እዮም ዘለዉ፣ ኣይትብከይ ክበሃል ጀሚሩ። ህይወት ሓደ ሰብ ክጠፍእ ከም ቅቡል ተወሲዱ፣ ህይወት ብዙሓት ጥራይ ክሕዘነሉ ማለት እኮ እዩ። ኣቤት! ኣቤት! እንታይ ኢና ንኸውን ዘለና ኣንቱም ሰባት? ሓቅኻ ኣለኻ ኣድሓኖም። እቲ ብህይወት ዘየለስ ደሓን ኣይርእዮ ኣይሰምዖ ከማን። ብህይወት ከለና ንመውት ዘለና መንእሰያት ከ ደኣ? ብህይወት ከለና ንመውት ዶ ኢልካ? ዋይ ደቀይ! ዋይ ደቀይ! ሰብ እባ ጸንት ኣሎ። ትማሊ ኣብቲ ገዛውትና ሕማቕ እየ ርእየ ኣድሓኖም። ህጻውንቲ እኮ እዮም። ኣብቲ ባር ዘይዓቕሞም ሰትዮም ብጠራሙዝ ተዋዲኦም እብለካ። ምስክናይ፣ ኣዲኡ ትርአ ሓደ ቆልዓ ቁጽይ ኣቢሎሞ። ዋይ ወደይ፣ እዚ ጥራይ ዶ ትብል? ኣብዚ ትሕቴና ኣለዉ ብጉሩብ ዝቕመጡ ቆልዑ እዮም። ሓደስቲ እዮም፣ መሳኪን እዋእ። ክርእዮም ከለኹ እየ ዝበኪ። ምዒደ ተሓሊሉኒ። ስራሕ የብሎም፣ ቋንቋ ይፈልጡ፣ ኣደዳ መስተን ሓሽሽን ኮይኖም ክርእዮም ከለኹ ወይ ኣነ ኣድሓኖም እንዳበልኩ እየ ንዕድመይ ዝረግም። ኣድሓኖም ከም ሓቂ ክንሓስብ እኮ መጻኢኦም ጽልምት ምስ በሎም ንዘለውዎ ህይወት እዮም መሪጾም። እቲ ፈለማ ድኻሞም ይመስለኒ ነይሩ። ሕጂ ግን እንድዒ ድኹማት ኣይኮኑን። ኣብቲ ናቶም ዕድመ እንተዝህሉ ነይረ ኣነ እዚ ኩሉ ሽግር ኣይምተጻወርክዎን። ዓቕሚ እውን ኣይምሃለወንን። ክንደይ ባሕርን ሽግርን ክንደይ ሞትን ጸገምን ርኢኻ መጺኻ ደኣ እሞ ሰላም ዘይትረኽበሉ፣ ገንዘብ ዘይትኣርየሉ። ምስክናይ ወለዶ። እዚ ኸማን ንሶም ኮይኖም ዝጻወርዎ ኣለዉ። እዚ ኩሉ ብኽንደይ ጸገምን ሽግርን መጺኡ ዘሎ መንእሰይ እንተዝምርመር እኮ ሓደ እውን ጥዑይ ኣእምሮ ዘለዎ ሰብ ኣይምተረኽበን ነይሩ ኣድሓኖም። ትኽክል ኣለኻ ቢቢ። ናይ ብሓቂ እቲ ነጥቢ ንሱ እዩ። ክሳብ ሕጂ ነቲ ዝተበላሸወ ኣእምሮ ዘበላሹ እምበር ዝጽግን ኣይተሰርሓሎምን። መሳኪን ቆልዑ መዓልታዊ ንተስፍኦም ዘህጥም ጸላም ናብራ እዩ ዝጻወተሎም ዘሎ። ዋይ ደቀይ፣ ኣበይ ከ ተማሂሮም? ንዓለም ኣበይ ተላልዮማ ኢልካዮም? ኣብኣ ዓጽዮሞም ምስ ነበሩ ሓፍ ኢሎም ናብዚ ኣሻኹ ሕዛእቲ ደርብዮሞም መሳኪን ቆልዑ። ቢብን ኣድሓኖምን ጉዳይ ሃገሮምን ደቂ ሃገሮምን ከዕልሉ ከለዉ ማዕርግ ኣብ ሳሎን ሕቖኡ ኣጸጊዑ ስቕ ኢሉ እዩ ዝሰምዖም ነይሩ። ሓንቲ ቃል እውን ኣይወሰኸን። ዝብልዎ ዝነበሩ ግን ኩሉ ሰሚዑ ምስ ነብሱ ኣወዳደሮ። ፍናን መግቢ ኣዳልዩ ምስ ጸውዖም ማዕርግ ኣነ ክኸይድ እየ፣ ሄርሞነይ ክትጽበየኒ ኢሉ ገዲፍዎም ከደ። ሄርሞን ድራር ቀሪባ ኮፍ ኢላ ክትጽበ ጸኒሓ፣ ማዕርግ ብደገ መጺኡ ሓቒፉ ኣብ ከንፈራ ጽቡቕ ገይሩ ሰዓማ። ማዕርገይ፣ ኣበይ ደኣ ውዒልካ? ናፊቐካ እኮ እየ ውዒለ። ዋላ ኣነ ዝያዳይ። ትምህርቲ ከመይ ነይሩ? ደሓን እዩ። ሕጂ እሞ ንድረር፣ ኣብ ዓራትና ምስ ከድና ሓንቲ ብስራት ኣዳልየልካ ኣለኹ፣ ሕራይ ዶ? ብስራት ከይጠዓም ዝያዳይ። ጸብሒ ጸቢሓ ጸሎት ገይሮም ክተኾልሶ ጀመረት። ማዕርግ ዓይኒ ዓይና እንዳጠመተ ይበልዕ። በሊዖም ምስ ወድኡ ነብሶም ተሓጺቦም ኣብ ዓራት ደየቡ። ማዕርግ ሞባይሉ ካብ ጅብኡ ኣውጺኡ፣ ማዕርግ ሞባይሉ ኣብ ጎኑ ኣቐመጣ። ናይ ክልቲኦም ሞባይል ኣብ ማእከሎም ነይረን። ንሶም ድማ ገጽ ንገጽ ተጠማሚቶም የዕልሉ። ሎሚ ሓደ ዓቢ ነገር እየ ኣሳሊጠ መጺአ ዘለኹ ማዕርገይ። ብሓቂ? እንታይ ደኣ ኮይኑ ዝያዳይ? ንገርኒ እስከ። ጸገምና ብሕክምና መታን መዕለቢ ክንገብረሉ ሓገዝ ናይ ዶክተር ክንረክብ ኣለና፣ ሓቀይ? እወ፣ ጽቡቕ ኣለኺ። እሞኸ? ሓደ ጥዑይ ኤርትራዊ ዶክተር ኣሎ ኢላትኒ መሓዛይን መማህርተይን ቴሌፎን ምስ ሃበትኒ፣ ደዊለ ሎማዓንቲ ረኺበዮ ነይረ። ክሕግዘና ምዃኑ ኸኣ ቃል ኣትዩልና ኣሎ ማዕሪገይ። ኣብ ትሕቲ ኣምላኽ ክሕግዘና ክኸውን? ያ፣ ብጣዕሚ ጽቡቕ። ዝያዳይ፣ እቲ ዶክተር ኤርትራዊ ኢልክኒ፣ ኣነ ይፈልጦ ድየ? መን እዩ ሽሙ? እንድዒ ትፈልጦ ትኸውን። ሽሙ ደኣ ዶክተር ሄርሞን። ሽም ናይቲ ዶክተር ክትነግሮ ጅምር ክተብል ሞባይል ናይ ማዕረግ ድምጺ ስለ ዝገበረት ናይ ክልቲኦም ኣቓልቦ ተሰርቀ። ሞባይል ናይ ማዕረግ ሄርሞን ኣብ ነብሳ ጸቒጣታ ስለ ዝነበረት ሓፍ ኢላ ረኣየታ። ብዋትስኣፕ ትድወል ዝነበረት ሞባይል ማዕረግ ስእሊ ናይ ኮኾብ ኣብ ቅድሚ ዓይና ገተረትላ። ሄርሞን ብስንባደ ካብ ዓራት ዘሊላ ወረደት። ልክዕ ሸይጣን ከም ዝረኣየት ካብቲ ክፍሊ ሃዲማ ወጸት። ማዕረግ ድማ ደድሕሪኣ ወጸ። ክቡራት ሰማዕቲ፣ መበል ራብዓይ ክፋል ዛንታ ሃይስኩል ኣብዚ ተዛዚማ ኣላ። ኣብ ዝመጽእ ዘሎ ቀዳም መበል ሓምሻይ ክፋል ሒዘ ክምለሰኩም እየ። ክሳብ ሽዑ ግን ኣብ ዘለናዮ ኮይና እዛ ዛንታ ናበይ ኣንፈታ? እስከ ግምታትና ንጽሓፍ። ኣብ ዝመጽእ ዘሎ ቀዳም ክንራኸብ ኢና። ኣብ ዘለናዮ ሰላምን ጥዕናን ንኹላትና።